ሰብ ብዛዕባ ሓጢኣት ክትዛረቦ ከለኻ ሎሚ ክምልስ ከሎ እንታይ ገይረ እዩ ዝብለካ። መጽሓፍ ቅዱስ እንታይ ይብልሲ? ኩሎም ሓጢኦም ክብሪ ኣምላኽ ስኢኖም። ሓጢኣት ማለት ዓመጽ ማለት እዩ። ሓጢኣት ማለት በደል ማለት እዩ። ሓጢኣት ማለት ዘይምእዛዝ ማለት እዩ። እዚ ኸዓ መጽሓፍ ቅዱስ ኣብ ዘፍጥረት ምዕራፍ 3 ኣዳምን ሄዋንን ካብቲ ትብልዕዎ ዝተባህለ ምስ በልዑ ዘይምእዛዝ ሽዑ ኣትዩ። ስለዚ ኩሉ ሰብ ማዕረ ኣዳም በደለ ማለት እዩ። ሓጢኣት ዝገበረ ፍርዲ ኣለዎ። እዚ ሓቂ እዩ። በደል ዝዓመፀ ማለት ዝዓመፀ በደል ዝገበረ ናቱ መስጣ ኣለዎ፣ ናቱ ዝረኽቦ ፍርዲ ኣለዎ። ስለዚ ንኸይፍረድ ከ እንታይ ክገብር ኣለዎ? ኣምላኽ እምበኣር መገዲ ኣዳልዩ ጥዑም ስለ ዝኾነ ንኸይፍረድ ሰብ ንስሓ፣ ንስሓ ዝብል መገዲ ኣዳልዩ። ንስሓ ማለት እንታይ እዩ? ንስሓ ማለት ሓጢኣትካ ምእማን ማለት እዩ። እቲ ካብ ኣዳም ዝመፀ ሓጢኣት ኣነ እውን ወሪሰዮ እየ፣ ኣነ እውን ማዕረ ኣዳም ሓጢኣተኛ እየ፣ በደለኛ እየ ኢልካ ምቕባል ማለት እዩ። ከምዚ ምስ ዝገብር ሰብ ሓጢኣቱ ይሕደገሉ፣ በዚ ከምዚ ኸዓ ምሕረት ክረክብ ይኽእል፣ ካብ ፍርዲ የምልጥ ማለት እዩ። ከም ንሪኦ ኣብ ዓለም ኩሉ ሰብ ነናቱ ሃይማኖት ኣለዎ፣ ነናቱ መገዲ ኣለዎ። ግን ሓንቲ መገዲ ጥራሕ እያ ናብቲ ቅኑዕ ዝኾነ መገዲ ትመርሕ። ንሰብ ሃይማኖት ኣየድሕኖን እዩ። ንሰብ ዘድሕኖ ቅኑዕ ዝኾነ መገዲ ኣምላኽ እዩ ዘድሕኖ። እታ መገዲ ኸዓ መገድን ሓቅን ህይወትን ኣነ ኢሉ ጎይታና የሱስ ክርስቶስ ብደሙ ኣፍሲሱ ናይ ሓጢኣት በደል ስለ ዝኸፈለ ንሱ መገዲ ኮይኑ። ደሙ ደፍሰሰ መራሒ የለን ኣብ ዓለም፣ ንሱ ጥራሕ እዩ። ናብ ደሙ ዝኣመኑ መገዲ ከፊትሎም እዩ። ብኸምዚ ካብ ሓጢኣት ከምልጡ ይኽእሉ፣ ብኸምዚ ኸዓ ካብ ፍርዲ ከምልጡ ይኽእሉ። ቅድሚ ስቅላት ኣብ መስቀል ምስቃሉ በዓል ሄሮዶስ በዓል ጲላጦስ እቶም ዝፈረድዎ ንሞት ክምስክሩሉ ከለዉ ኣብ ሰብኣይ እዚ ሓጢኣት ኣይረኸብናን ኢሎም። በደል ኣይተረኽቦን። እሞ በደል ዘይተረኽቦ ደኣ እንታይ ኮይኑ ዝስቀል ኣሎ ተበልና፣ ምእንቲ በደል ካልኦት እዩ ዝስቀል ዘሎ ማለት እዩ። በደል ኣይተረኽቦን ኢሎም፣ ሓጢኣት ኣይተረኽቦን። ስለ ካልኦት ሓጢኣት ግን ክመውት ነይርዎ። የሱስ እንታይ ኢሉ እምበኣር? ኣባይ ዝኣምን ናይ ዘለኣለም ህይወት ኣላቶ እዩ። ኣብኡ ዝኣመነ፣ ኣብቲ ናይ ደሙ ምፍሳስ፣ ኣብ ናይ መስቀሉ ስቅላት ዝኣመነ ሓጢኣቱ ሕደገሉ። በዚ ከምዚ እምበኣር የሱስ ኣብ መንጎ ሰብን ኣምላኽን እግዚኣብሔር ኣቦን ማእከላይ መንጎኛ ኮይኑ ከም ዓራቕን ከም ጠበቓን ከም ሊቀ ካህናትን ከምዚ ኮይኑ ክዓርቀና ዝመጸ። ስለዚ መገዲ እየ ዝበለ። ብዘይ ብኡሲ ናብ ኣቦ ክብጻሕ ኣይከኣልን ስለ ዝኾነ እዩ። ሓጢኣት ትገብር ነብሲ ዓስቢ ሓጢኣት ሞት እዩ ስለ ዝበለ፣ ሓጢኣት ትገብር ነብሲ ኩሉ ግዜ ሞት ጥራሕ ይጽበያ፣ ፍርዲ እዩ ዝጽበያ። እዚ ኸዓ እንታይ ማለት እዩ? ሰብሲ ገና ሓጢኣት ከይገበረ ከሎ፣ ባዕሉ ብተግባር ከይገበረ ከሎሲ፣ ከይተወልደ ከሎሲ ምስ ሓጢኣት እዩ ዝውለድ። ምስ ሓጢኣት ስለ ተወልደ ኣነ እሞ እንታይ በዲለ ክብል ኣይክእልን። ኣብ ዓይኒ ኣምላኽ ከም በደለኛ እዩ ዝረአ። ስለዚ በደለኛ ስለ ዝኾነ ከም በደለኛ ተተኣሚኑ ኣምላኽ ምሕረት ይገብረሉ። ኣብ ደም የሱስ ተተኣሚኑ ሓጢኣቱ ሕጸብ። ተዘይተኣሚኑ ኸዓ ምስ ሓጢኣቱ መውት። ስለ ዘይተኣመነ ብኣኻ ይቕጻዕ። ብወዱ ዝኣመነ ሓቂ ካብ ሞትሲ ናብ ህይወት ተሰጋገረ። ብዙሓት ሰብ እቲ ናይ ግብሪ ጽቡቕ ዝገብርዎ ሰናይ ግብሪ፣ ብዙሓት ሰብ ሰናይ ዝገብሩ ኣለዉ ብዓለም፣ ጽቡቕ ግብሪ ዝገብሩ ኣለዉ፣ ንድኻታት ዝረድኡ፣ ንድኸመ ዝሕግዙ፣ ዝሓመመ ዝበጽሑ፣ ዝተኣስረ ዝድንግጹ ኣለዉ። እዚ ጽቡቕ ግብሪ እዩ፣ ኩሉ ሰብ ዝፈልጦ ጽቡቕ ግብሪ እዩ። እዚ ኩሉ ተኣኪቡ ግን ንሓጢኣት ክድምስሶ ኣይክእልን። እቲ ናይ ኣዳም ሓጢኣት መደምሰሲ ሓንቲ መገዲ እያ ተገይራ። ንሳ ኸዓ ናይ ደም የሱስ ኣብ መስቀል ተሰቒሉ ደሙ ምስ ኣፍሰሰ ብኸምዚኣ ጥራሕ እያ መገዲ ተገይሩ። ስለዚ ብጽቡቕ ግብሪ ክጸድቕ ዝኽእል ሰብ የለን። ሰናይ ግብሪ ገይሩ ክኣትዋ ዝኽእል የለን። መጽሓፍ ቅዱስ እንታይ ይብልሲ? ኩሎም ሓጢኦም ክብሪ ኣምላኽ ስኢኖም። ሽዑ ቀጺሉ ኸዓ ጽድቅኹምሲ ጽዩቕ ጨርቂ ኢልዎ። ጽዩቕ ጨርቂ እንታይ ማለት እዩ? ሕጂ ሓደ ጨርቂ ጽሩይ ኣሎ፣ ተጸየቐ ተበላሸወ ኸዓ ኣሎ። እቲ ንሃና ጽቡቕ ንብሎ ጽድቂሲ ኣብ ቅድሚ ዓይኒ ኣምላኽ ጽድቂ ኣይኮነን። ጽድቅኹምሲ ካብ ጽድቂ ፈሪሳውያን ክሓልፍ ኣለዎ ይብል፣ ክበልጽ ኣለዎ። ኣብ መለክዒ ናይ ሰብ ጽድቂ ኣምላኽ ልዕሊኡ ስለ ዝኾነ ኣብ ጽድቂ ኣምላኽ ተኣሚኑ ጥራሕ እዩ ክጸድቕ ዝኽእል ኣብቲ ናይ ደም የሱስ እምበር በቲ ግብሪሲ እቶም ፈሪሳውያን እውን ናይ ጽድቂ ነገር ነይርዎም፣ ናይ መሬታዊ ጽድቂ ቅቡል ግን ኣይነበረን ብኣምላኽ። እምበኣር ሰባት ኩሎም ናብ የሱስ ክመጹ የሱስ ኢዱ ከፊቱ እዩ ዘሎ። ኣብ ዘበን እዚ ይጽበይ ዘሎ ንዝመጹ ክቕበል። ንድኾነ ሰብ፣ ድኾነ ዓሌት፣ ዝኾነ ሃይማኖት ዘለዎ ሰብ ንኽመጽእ ኣምላኽ ኢዱ ዘርጊሑ ብየሱስ ይጽበ ኣሎ። እንታይ ኢሉ? ንዑ ናባይ ዝመጽእ ናይ ዘለኣለም ህይወት ኣላቶ እዩ። ቀጺሉ ኸኣ ኣቱም ትጽዕሩ ጾር ዝኸበደኩም ናባይ ንዑ ኣነ ከዕርፈኩም እዩ። ነዚ ዕረፍቲ እዚ ዝኸውን የሱስ ኣውጁ ኣሎ። ናባይ ምጹ ከዕርፈኩም እዩ። ሎሚ ዕረፍቲ ዘይብሉ ዓለም ኢና ንነብር ዘለና። ክዓርፍ ዝደለየ ሰብ እምበኣር ናብ የሱስ ክመጽእ ሓጢኣቱ፣ ቀዳማይ ሓጢኣቱ ክእመን፣ ካልኣይ ከኣ ኣብ ደም የሱስ ክኣምን፣ ኣብ ስም የሱስ ክኣምን፣ ሓጢኣቱ ብደም የሱስ ከም ተደምሰሰሉ፣ በዚ ኸኣ ክድሕን ይኽእል እዩ። ነዚ ንክገብሮ ዝኽእል ከኣ ኩሉ ሰብ እዩ። ቀሊል ስለ ዝኾነ ኩሉ ዓይነት ሰብ ክገብሮ ይኽእል እዩ። ክጽሊ ደስ ይብለኒ ብሰዓትሲ ንኹልኹም ነቶም ክትመጹ ናብ ጎይታ ትደልዩ ክጽልየልኩም ደሊ። ደድሕረይ እምበኣር ከምዚ በሉ ክትጽልዩ ከለኹም፣ ጎይታ የሱስ ክርስቶስ ኣብ መስቀል ሞይትካ ንሓጢኣተይ ዕዳ ከም ዝኸፈልካለይ ብልበይ ይኣምን ኣለኹ። ኣነ ሓጢኣተኛ ምዃነይ ተኣሚነ ነቲ ዝገበርካዮ ጽድቂ ይቕበሎ ኣለኹ። ኣቦ ብወድኻ ስለ ተዓረካኒ ይኣምነካ ኣለኹ። ክብሪ ኩሉ ምስጋና ኩሉ ብስምካ ይኹን። ኣሜን።